ኣብ ኣስመራ ክካየድ ዝቐነየ ኣህጉራዊ ዋዕላ ምሕዝነት ማሕበራት ሰራሕተኛታት ትማሊ ተዛዚሙ ኣሎ። ንጸብጻብ ብርሃን ዓንደ መስቀል፣ ሊድያ ተኽለማርያም። ብምትሕብባር ሃገራዊ ኮንፈደሬሽን ሰራሕተኛታት ኤርትራን ኣህጉራዊ ኮንፈደሬሽን ሞያዊ ማሕበራትን ዝተወደበ ኣህጉራዊ ዋዕላ ምድልዳል ምሕዝነት ማሕበራት ሰራሕተኛታት ውሳኔታትን ለበዋታትን ብምሕላፍ ተዛዚሙ። ኣብቲ ብ24 25 መጋቢት ኣብ ኣዳራሽ ሃኮሴ ዝተኻየደ ኣህጉራዊ ዋዕላ፣ ኣፍሪቃውያን ሰራሕተኛታት ሓቢሮም ንመሰላቶምን ግቡኣቶምን ንኸይቃለሱ ዝካየድ ሽርሕታትን ንምዕባሊኦም ዝጎትት ጸገማትን ኣለልዮም ንምፍትሑ ክውሰድ ብዛዕባ ዝከኣል ስጉምትታት ተዘትዩ። ተሳተፍቲ ኣብ ዝቐረበ ወረቓቕቲ ድሕሪ ዘካየድዎ ሰፊሕ ዘተ፣ ኣብ ኣህጉራዊ ኣፍሪቃ ሰላምን ርግኣትን ንምንጋስ ማሕበራት ቃልሰን ከሐይላ ተላብዮም። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረ ህይወት ኣብ ዘስምዖ መዛዘሚ ቃል፣ ንዝበዝሕ ክፋል ሰራሕተኛታት ወኪሎም ዝመጹ ዋዕለኛታት ንዘጋጥሞም ዘሎ ብድሆታት ብሓባር ክምክቱ ሓያል ጻዕሪ ከም ዝጽበዮም ኣብሪሁ። ዋና ጸሓፊ ሃኮሴኤ ኣቶ ተኸስተ ባይረ ድማ፣ ኤርትራ ኣህጉራዊ ዋዕላ ብምእንጋዳ፣ ተሳተፍቲ ንህሉው ኩነታታን ምዕባለኣን ብዝምልከት እኹል መረዳእታ ክረኽቡ ከም ዘኽኣለ ሓቢሩ። ዋዕለኛታት ኣብ መወዳእታ፣ ንኩነታት ዕዮ ብዝምልከት ኣንጻር ኤርትራ ክቐርብ ዝጸንሐ ክስታት ካብ ሓቂ ዝረሓቐ ምዃኑ፣ ኣብ ዝተፈላለያ ኣፍረይቲ ትካላት ብዘካየድዎ ዑደት ከም ዘረጋገጹ ምስክርነቶም ድሕሪ ምሃብ፣ ብጎበጣ ተታሒዙ ዘሎ መሬት ኤርትራ ብመሰረት ብይን ኮሚሽን ዶብ ንትግባረኡ ከም ዝጽዕሩ ሓቢሮም። ኣብዚ ኣብ ኣስመራ ዝተቓንዐ ኣህጉራዊ ዋዕላ ምሕዝነት ማሕበራት ሰራሕተኛታት፣ ልዕሊ 24 ወከልቲ ሃገራትን መራሕቲ ማሕበራት ሰራሕተኛታትን ተሳቲፎም። መበል 15 ምርኢት መጽሓፍቲ ኤርትራ ብቑዕ መጽሓፍቲ ንዕዉት ትምህርቲ ብዝብል ቴማ ብ25 መጋቢት ኣብ ቀጽሪ ኤክስፖ ብሚኒስተር ፍትሒ ፈውዝያ ሓሽም ተኸፊቱ። ኣብቲ መኽፈቲ ስነ ስርዓት ኣወሃዲ ኮሚቴ ምርኢት መጽሓፍቲ ኤርትራ ኣቶ ይስሓቅ ዮሴፍ፣ ኣብ ናይ ሎሚ ዓመት ምርኢት መጽሓፍቲ ልዕሊ 140 ትካላትን ውልቀ ሰባትን ዝተፈላለየ ትሕዝቶ ዘለዎም መጽሓፍቲ ንምርኢት ኣቕሪቦም ከም ዘለዉ ገሊጾም። እቲ ምርኢት ዓውደ ዘተ ብዛዕባ ፍርያት መጽሓፍትን ምትርጓም ካብ ካልኦት ቋንቋታትን፣ ከምኡውን ምልውዋጥ ተመክሮ ብገዳይም ጸሓፍትን ደረስትን ኣስተምህሮታት ዘጠቓለለ ምዃኑ እዩ ኣብሪሆም። ኣብቲ ምርኢት ኣብ ርእሲ እቲ ወነንቲ ኣብያተ መሸጣ ገይሮሞ ዘለዉ ናይ 10 ሚእታዊት ምጉዳል ዋጋ፣ መንግስቲ ብዝሰልዖ ባጀት ኣብ ነፍሲ ወከፍ መጽሓፍ ናይ 20 ሚእታዊት፣ ብጠቕላላ ናይ 30 ሚእታዊት ምጉዳል ዋጋ ተገይሩ ከም ዘሎ ተፈሊጡ ኣሎ። እቲ ናይ መኽፈቲ መደብ መዋእለ ህጻናት ይርጋኣለምን ጉጅለ ባህሊ ዋሪን ብዘቕረብዎ መሰናድኦታት ተሰንዩ ነይሩ። መበል 15 ምርኢት መጽሓፍቲ ኤርትራ ካብ 25 መጋቢት ክሳብ 3 ሚያዝያ ኣብ ቀጽሪ ኤክስፖ፣ ካብ 8 ክሳብ 10 ሚያዝያ ድማ ኣብ ከተማታት መንደፈራ፣ ከረን፣ ባጽዕን ዓሰብን ክካየድ ምዃኑ ካብ ኣወሃዲት ኮሚቴ ዝተረኽበ ሓበሬታ የመልክት። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንተሳተፍቲ ናይቲ ኣብ ኢጣልያ ዝቃናዕ ዘሎ መበል 12 ዋዕላ መንእሰያት ህግደፍ ጨንፈር ኤውሮጳ ሰሚናር ሂቡ። ነቲ ዋዕላ ዝከታተሉ ዘለዉ ልኡኻት ሚኒስትሪ ዜና ዝለኣኾ ጸብጻብ ይስዕብ። ውሁድ መኸተ ንነባሪ ልምዓትን ውዱን ሽርክነትን ኣብ ትሕቲ ዝብል ቴማ ብዓርቢ 25 መጋቢት 2016 ዝተኸፍተን ልዕሊ 500 ዋዕለኛታት ዝሳተፍዎ ዘለዉን መበል 12 ዋዕላ መንእሰያት ህግደፍ ኤውሮጳ ሎሚ እውን ይቕጽል ኣሎ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ጉዕዞ 25 ዓመታት ናጽነት ዝተሰላሰለ ልምዓታዊ መደባት፣ ዘጋጠመ ግዳማዊ ተጻብኦ፣ ብድሆታቱን መኸትኡን ኣመልኪቱ ኣብ ሰለስተ ክፋላት ዝተሰርዐ መግለጺ ኣቕሪቡ። ንዞባውን ኣህጉራውን ጉዳያት ብዝምልከት ድማ ንዝምድናታት፣ ሽርክነታዊ ምትሕግጋዛትን ብውድብ ሕቡራት ሃገራት ኣብ ልዕሊ ኤርትራ ንዝተወሰነ ዘይሕጋዊ እገዳን ሻራዊ ጸብጻብ መርማሪት ኮሚሽንን ብዝምልከት ሰፊሕን ዝርዝራውን ትንታነ ኣቕሪቡ። ኣብ መወዳእታ ድማ ኣብ ወጻኢ ዝነብር ህዝቢ ኤርትራ ብሓፈሻ፣ መንእሰይ ድማ ብፍላይ ኣብ ጉዳይ ሃገሮም ዝተጻወትዎን ዘበርክትዎ ዘለውን ሃናጺ ተራን ድሕሪ ምዝርዛር መጎሱ ገሊጹሎም። ብድሕሪ እዚ መድረኽ ንሕቶን መልስን ምስ ተዋህበ፣ ዋዕለኛታት ዘቕረብዎ ኣገደስቲ ሕቶታት ብኣቶ የማነ ገብረኣብ ዝርዝርን ገላጽን መልስታት ተዋሂቡሉ። ትማሊ ምሸት ክሳብ ሰዓት 9:30 ኣብ ዝቐጸለ ዋዕላ መንእሰያት ህግደፍ፣ ብኣባል መንእሰያት ህግደፍ ሽወደን መንእሰይ ሲራክ ባህልብን ቴድሮስ ጎይትኦምን ካብ ፍራንክፈርት ጀርመን ዝተመርሐ ንኣገዳስነት ስትራቴጂካዊ ፕላን ዝምልከት ኣስተምህሮን መደብ ምልውዋጥ ናይ ሓድሕድ ተመክሮን፣ ብድሕሪኡ ድማ መደብ ውድድር ሓፈሻዊ ፍልጠት ኣብ መንጎ መንእሰያት ተኻይዱ። ጎኒ ጎኒ እዚ ድማ ኣብ ካልእ ኣዳራሽ ወከልቲ ህግደፍ ኣብ ኤውሮጳ፣ ካናዳ፣ ኣሜሪካን ካልኦት ሃገራትን፣ ከምኡውን ወከልቲ ውድባዊ ጉዳያት ዝተፈላለያ ኤምባሲታትን ንምዕባይ ትካላዊ ዓቕምን ዝምልከት ዘተን ክትዓትን ከካይዱ እንከለዉ፣ ዘይኣባላት መንእሰያት ህግደፍ ኮይኖም ኣብቲ ዋዕላ ዝተረኽቡ ኤርትራውያን ነቲ መደብ ብተዓዛብነት ተኸታቲሎሞ። መበል 12 ዋዕላ መንእሰያት ህግደፍ ኤውሮጳ፣ ኣሜሪካ፣ ካናዳ፣ ኤርትራ፣ ኡጋንዳ፣ ኬንያ፣ ሱዳንን ካብ ኣፍሪካ፣ ከምኡውን ኢማራትን ስዑድን ካብ ማእከላይ ምብራቕ ሎሚ 26 መጋቢት እውን ቀጺሉ ውዒሉ ኣሎ። ኣብ መወዳእታ ንውጽኢት ዘተን መደባት ስራሕን ብዝምልከት ብሓላፊ ፖለቲካዊ ጉዳያት ኣቶ የማነ ገብረኣብ ጸብጻብ ክቐርብ እዩ። ጽባሕ ሰንበት ኣብ ዝቕጽል ኣኼባ ካልኣይ ጉባኤ መንእሰያት ህግደፍ ብደረጃ ኤውሮጳ ክካየድ እዩ። ወኪላት ሚኒስትሪ ዜና ልኡል ግርማይን ኣለም ዮሃንስን ካብ ከተማ ሞንተ ሲልቫኒ ኢጣልያ። ኣብ ንኡስ ዞባታት መንሱራን ጎኘን ዞባ ጋሽ ባርካ ከምኡውን ንኡስ ዞባ ኣፍዓበት ሰሜናዊ ቀይሕ ባሕሪ ንመስርሕ ምምሃርን ምስትምሃርን ዝዕንቅፉ ድኽመታትን ሕጽረታትን ወጊድካ ትምህርቲ ኣገልግሎት ንምሕያል ዝሕግዝ ኣኼባታት ተኻይዱ። ኣብ መንሱራ ኣብ ዝተኻየደ ኣኼባ ሱፐርቫይዘር ኣብያተ ትምህርቲ ናይቲ ንኡስ ዞባ ኣቶ ሳልሕ ስዒድ ንምምሃርን ምስትምሃርን ብኣሉታ ዝጸልዉ ሕጽረታት እኳ እንተለዉ፣ ሳላ ሓያል ጻዕሪ መምህራንን ልዑል ደገፍ ሕብረተሰብን ግን እቲ መስርሕ ይቕጽል ከም ዘሎ ጠቒሱ። ንዝበረኸ ውጽኢት እቲ ጻዕሪ ምውህሃድ ክቕጽል ተላብዮም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ጎኘ ኣቶ ዳውድ ሓምድ ኣብቲ ንኡስ ዞባ ዕድላት ትምህርቲ ንምስፋሕ ብዝካየድ ጻዕሪ ዜጋታት ብቐረባ መሰረታዊ ኣገልግሎት ትምህርቲ ይረኽቡ ከም ዘለዉ ብምሕባር፣ ወለዲ ደቆም ናብ መኣዲ ትምህርቲ ኣብ ምልኣኽን ምክትታሎምን ክነጥፉ ተላብዮም። ኣብቲ ኣብ ጎኘ ዝተኻየደ ኣኼባ ዝተረኽበ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ፣ ምሕያል መስርሕ ምምሃርን ምስትምሃርን ንሓደ ወገን ጥራይ ዝግደፍ ዕማም ስለ ዘይኮነ፣ መላእ ሕብረተሰብን ኣካላት መንግስትን ብዝለዓለ ክዋስኡሉ ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ብወገኑ፣ ወለድን ተምሃሮን ኣብ ገለ ኣብያተ ትምህርቲ ዘሎ ንዋታውን ትሕተ ቅርጻውን ሕጽረታት በብመድረኹ ክፍታሕ ምዃኑ ተገንዚቦም፣ ተርኦም ከዕዝዙ ኣተሓሳሲቦም። ኣብ ኣፍዓበት ኣብ ዝተኻየደ ተመሳሳሊ ኣኼባ፣ ሓላፊ ጨንፈር ትምህርቲ መምህር ዓብዱላሂ ሳልሕ፣ ብፍላይ ኣብ ገጠራት ኣብ ቀዳማይ ክፍሊ ዝረአ ምቁራጽ ጠንቁ ተለልዩ ንምፍትሑ ክጸዓር ብምዝኽኻር፣ ህዝቢ ንመስርሕ ህንጸት ኣብ ሓዳስ ዝመሃሩ ኣብያተ ትምህርቲ ዝገብሮ ዘሎ 79,000 ናቕፋ መርኣያ ናይቲ ኣብ ትምህርቲ ዘለዎ ተገዳስነት ምዃኑ ኣብሪሆም። ነበርቲ ዓዲ ሃንስ ንኡስ ዞባ ሎጎ ዓንሰባ ጥብ ዝበለት ማይ ብምዕቃብ ትሕተ ባይታዊ ማይ ንምህብታምን ሕርሻዊ ልምዓት ንምስፋሕን ብወፈራ ዲጋ ይሰርሑ ኣለዉ። ኣመሓዳሪ ዓዲ ኣቶ ዮሃንስ ገብረዝጊ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ዕዮ ውዳቤኻ ብምሕያል ኣድማዒ ንጥፈታት ንምስልሳል ምዃኑ ብምጥቃስ፣ ክራማት ቅድሚ ምእታዉ ንምዝዛም ብልዑል ተሳትፎ ህዝቢ ይስራሕ ከም ዘሎ ሓቢሮም። እቲ ብዓቕሚ ዓዲ ዝትግበር ዘሎ ምስራሕ ዲጋ ምስ ተዛዘመ ልዕሊ 50 ሄክታር ከልምዕ ትጽቢት ከም ዝግበረሉ ዝገለጸ ኣቶ ዮሃንስ፣ ጉልበቶምን ገንዘቦምን ኣወሃሂዶም ጸገማቶም በብመድረኹ ንምቅላል ነቒሎም ምህላዎም ኣብሪሁ። ነበርቲ ኣብ ዝሃብዎ ሓበሬታ፣ ኣገዳስነት ናይቲ ስራሕ ስለ ዝተገንዘቡ፣ ክሳብ ዝዛዘም ብተወፋይነት ከም ዝሰርሑ ቃል ኣትዮም።